ኣብ ዝቐረበ እዋን ኣዛራቢት ካብ ዝነበረት ፕሮጀክት ናይ ከተማ ናይ ኤኮን ዝምልከት ክንርኢና ኤኮን ዝሰርሓ ከተማ ኣብ ሃገሩ ኣብ ሴኔጋል ዝሰርሓ ከተማ ኣብ ዝሓለፈ ነዊሕ ዓመታት ኣዛራቢት ካብ ዝነበረ እዩ ኣብዚ ሕጂ እዋን ግን ፕሮጀክት ከተማ ኤኮን ድሕሪ ሕጂ የላን ዝብል መግለፂ እዩ ወፂኡ ዘሎ ኤኮን ኣብ ሴኔጋል ክሃንፆ ዝሓሰበ ፕሮጀክት ከተማ ዋካንዳ ተሰሪዙ ኣሎ መንግስቲ ሴኔጋል ኣብ ዘውፅኦ መግለፂ ኤኮን ክሃንፆ ዝሓሰበ ናይ 6 ቢልዮን ዶላር ዘመናዊ ከተማ ፕሮጀክት ከም ዝተሰረዘ እዩ ኣፍሊጡ ዘሎ ኣብቲ መግለፂ ፕሮጀክት ከተማ ኤኮን ድሕሪ ሕጂ የለን ዝያዳ ክውንነታዊ ፕሮጀክት ንምህናፅ ነቲ ቦታ ወሲድና ኣለና ክብል እዩ ገሊፁ ዘሎ ፕሮጀክት ኤኮን ብዲዛይኑ ንብዙሓት መሲጡ ዝነበረ እዚ ፕሮጀክት መሰረቱ ብናይ ማርቨል ፊልም ወይ ብላክ ፓንተር ዋካንዳ ፎርኤቨር ምዃኑ እዩ ዝፍለጥ እቲ ፕሮጀክት ዝተረቓቐን ብቴክኖሎጂ ዝማዕበለን ከተማ ንምቋም ኣብ ዝብል ሓሳብ ዝተመስረተ ምንባሩን ዝፍለጥ እዩ ዲዛይን ናይቲ ፕሮጀክት ሆቴላትን ቤት ትምህርቲ ማእከል ዕዳጋ መደበር ፖሊስ መመንጨዊ ሓይሊ ፀዓትን ካልእ ዝተፈላለዩ ዓበይቲ ወይ ከዓ ብዙሓት ቴክኖሎጂን ዝሓዘ ምዃኑ እዩ ዝፍለጥ ነይሩ መንግስቲ ሴኔጋል ነዚ ፕሮጀክት ክውን ንምግባር ካብ ዳካር ንደቡብ ሰፊሕ ቦታ ሂብዎ እኳ እንተነበረ ህንፀቱ ግን ዛጊት ጌና ኣይተጀመረን መንግስቲ ሴኔጋል ኣብ መግለፂኡ ነቲ ፕሮጀክት ካብቲ ድምፃዊ ከም ዝተረከቡን ሕጂ ድማ ንኦሎምፒክ መንእስያት 2026 ዝኸውን ስታድዮም መሳለጥያታትን ንምህናፅ ኣብ ስምምዕ ከም ዝበፅሐን እዩ ኣፍሊጡ ዘሎ ኤኮን ብዛዕባ እዚ ጉዳይ ምስ ተሓተተ ነዚ ፕሮጀክት ብክሪፕቶ ካረንሲ ካሃንፆ መደብ ነይሩኒ ይኹን እምበር እቲ ክፍሊት ብግቡእ ክኸፍሉኒ ስለ ዘይከኣሉ እውን ሕፅረት ገንዘብ ኣጋጢሙኒ እዚ ፕሮጀክት ደው ብምባሉ ድማ ሙሉእ ሓላፍነት ኣነ እዩ ዝወስድ ብምባል እዩ ገሊፁ ማለት እዩ ሴኔጋላዊ ድምፃዊ ኤኮን ቅድሚ ዓመታት ኣብ ዓለም ለኸ ዋዕዶ ሙዚቃ ናብ ዝለዓለ ደረጃ ዝበፅሐ ኣብዚ ሕጂ እዋን ከዓኒ ኣብ ስራሓት ንግዲ ተዋፊሩ ዝርከብ እዩ እዛ ናይ ኤኮን ከተማ ኦልሬዲ ተጀሚራ ነይራ እያ ከም ትሪእዎ ዘለኹም ሓንቲ ገዛ ኣላ ማለት እዩ ብዙሓት ኣብ ዝቐረበ እዋን ኣብ ዝሓለፈ ውሕዳት ዓመታት እውን ከይዶም ቪድዮ ክሰርሑ ከለዉ ዘርእይዋ ገዛ እዚኣ እያ ማለት እዩ ኦልሬዲ ካብቲ ፕላን ምዃና እውን እዛ ገዛ እዚኣ ካብቲ ናይ እታ ኤኮን ከተማ ዝብል መሰረት ነይራ እያ ማለት እዩ ጀሚርዎ ነይሩ እዩ እንተኾነ ግን ድሒሩ ከም ትሪእዎ ዘለኹም ሕፅረት ገንዘብ ኣጋጢሙን ብምባል ግን ክቕፅሎ ኣይከኣልን ማለት እዩ ስለዚ ናይ ኤኮን ከተማ ኣብዚ ብቂዓ ኣላ ማለት እዩ ናብ ገለ ሓበሬታት ማሊ ትራምፕ ብዛዕባ ኣባይ ግድብ ዝምልከት ዝተዛረበው ዝምልከት እዩ ፕረዚደንት ኣሜሪካ ዶናልድ ትራምፕ ኣሜሪካ ንኣባይ ወይ ህዳሴ ግድብ ኢትዮጵያ ገንዘባዊ ደገፍ ከም ዝገበረት ደጊሙ ተዛሪቡሎ ፕረዚደንት ዶናልድ ትራምፕ ኣብ ሞንጎ ኢትዮጵያን ግብፅን ዘሎ ምስሓብ ብቁልጡፍ ክፈትሖ ብምባል እውን ተዛሪቡሎ ኣሜሪካ ነቲ ግድብ ከም ዝመወለቶ ብምግላፅ ግብፅን ኢትዮጵያን ቅድሚ እቲ ግድብ ምጅማሮም ነቲ ፀገም ክፈትሖ ከም ዝነበሮም እውን ዶናልድ ትራምፕ ተዛሪቡሎ ኢትዮጵያ እቲ ዝዓበየ ግድብ ኣብ ፈለግኒ ሰሪሓ ኣላ እንተኾነ ፈለግ ኒል ናይ ግብፂ ምንጪ ሂወቶም ስለ ዝኾነ ከዓ ማይ ክህልዎም ኣለዎ ብምባሉ እውን ተዛሪቡሎ ይኹን እምበር ነዚ ፀገም ቀልጢፍና ክንፈትሖ ኢና ብምባሉ እውን ብዛዕባ ብኢትዮጵያን ወይ ግብፅን ዘሎ ወይ ብዛዕባ ሞንጎ ክልቲአን ሃገራት ብኣባይ ዘሎ ምስሓብ ክንፈትሖ ኢና ብምባሉ እውን ተዛሪቡሎ ዶናልድ ትራምፕ ነዚ ተዛረበ ቅድሚ ትማሊ ምስ ዋና ፀሓፊ ኔቶ ኣብ ዝሃቦ ሓበራዊ መግለፂ እዩ ነዚ ክገልጽ ክኢሉ ዘሎ ማለት እዩ ድሕሪ ውሕዳት ሰዓታት እውን አልሲሲ ነዚ መግለፂ ናይ ትራምፕ መልሲ ይብሉሎ አልሲሲ ኣብ ትዊተር ብፅሓፎ ትራምፕ ፈለግ ኣባይ ናይ ግብፂ ምንጪ ሂወት እዩ ብምባሉ ኣድናቆተይ ይገልጽ ብምባል ፅሒፉሎ ብወገን ኢትዮጵያ ነዚ ናይ ትራምፕ ዘረባ ዝተዋህበ ወይ ኦፊሻል ዝወፅእ ሓበሬታ የለን ናብ ካልእ ሓበሬታ ምስ ዝተሓዝ መንግስቲ ግብፂ ኣብታ ሃገር ንዝነብሩ ኢትዮጵያውያን ክሰጉግ ከም ዝጀመረ ዝገልጽ ሓበሬታ ዝምልከት እዩ ድሕርቲ ሚኒስትር ጉዳያት ወፃኢ ግብፂ ባድር ዓብደላቲ ኣብ ዝሓለፈ እዋናት ዝገለጾ ግብፂ ርእሳ ክትከላኸል መሰል ኣለዋ ከም ዝበለ ወይ ንኢትዮጵያ ዝቕንዐ ግብረ መልሲ ከም ዝሃበ ብዝሓለፈ ውሕዳት እዋናት ዝዝከር እዩ በዚ ኸዓኒ ንግብፂ ኣስጋእቲ ዝኾኑ ካብታ ሃገር ክትሰጉግ መሰል ኣለዋ እዩ ዝብል እቲ መግለፂ ከም ዝፍለጥ ክሳብ መጋቢት 31 2025 18068 ኢትዮጵያውያን ኣብ ግብፂ ከም ዝኣተወ እዩ ፀብፃባት ዘመልክት ናብ ካልእ ሓበሬታ ብኤርትራ ዝተሰምዐ ዜና መስዋእቲ ዝምልከት እዩ ኣምባሳደር መሐመድ ዑመር መሐመድ ኣብ መበል 71 ዕድሚኡ ተሰዊኡ ኣሎ እዚ ቅድሚ ትማሊ 14 ሓምለ 2025 ኣብ ሚኒስትሪ ጉዳያት ወፃኢ ብቀዋምነት ክሰርሕ ዝፀንሐ ገዲም ተጋዳላይ ኣምባሳደር መሐመድ ዑመር መሐመድ ብዝሓዘሩ ሕማም ኣብ መበል 71 ዕድሚኡ ከም ዝዓረፈ ክፍለጥ ተኻኢሉ ኣሎ ኣምባሳደር መሐመድ ዑመር መሐመድ ኣብ 1978 ናብ መሳርሒ ህዝባዊ ግንባር ሓርነት ኤርትራ ተሰሊፉ ካብቲ ዕለት ድማ ኣብ ከረን ኣብ ዝርከብ ጉባኤ ፈጻሚ ሽማግለ ዋና ጸሓፊን ሃገራዊ ማሕበር ተማሃሮ ኤርትራን ኮይኑ ተመሪጹ ጸኒሑ ኣምባሳደር መሐመድ ዑመር መሐመድ ጸኒሑ ኣብ 1984 ክሳብ 1987
وكيل هزباو جنبار أب سوريا أب شنجات 1987 كسب 91 دما أبال كفلي وزأي نزم دناتات بمخان كجرجل ثاني حلو دحرنا صنات قديم تجارلاي محمد عمر محمد أب حبرات إمارات عرب جبتي كمودما أب سعود عرب كم قوامي أمباسادر هاجر إيرترا أب استفلا هاجر دما تنقص أمباسادر كوينو سريح له قديم تجارلاي أمباسادر محمد عمر محمد بعد حدارنا بخلت ولدونيو لومي 16 حملة 2025 مشان دما وقعوا سنسرعة كبرية بمكان مقابر حربية تاسمرق في السمي ناب كلا حبريتات مال عريفو زو على لو ما عندي مبل 11 مدرخ زغصل تور دي فرانس زملكتي تور دي فرانس لو ما عندي مبل 11 مدرخو قصيلو خو عليو زا مدرخ زي قاني فلاتيا وي كاني نفولاتيستات تعميا مالتيو ابزون بينيوم حدش نجار كارينا تثبيت علينا 156 كيلومتر دشفنت مدرخ ياخد كون تزبزح غولاغولي افت مودات اناشو عقبت الله نزينغن حليفهم وي كا غانتابيني نزين حليفهم وي سبكي هادمه جروب خدوا تسفا نقبر مالتيو بفولاتا خاني تم فولاتيستات سلازي عوتلو مالتيو سلازي بزيا كاب بيني تسفا نقبر مبل 11 مدرخ وي كا انا يقول بزحو نبيني تطعميا زا مدرخ زيا تكون مالتي زا مدرخ بيني ب 151 نطبي مبل سالساي بمخانا بجرين جيرزي مبل سالساي بمخانيو نزا مدرخ زيا خاتوا اب جرين جيرزي قداماي جوناثان ميلان ب 227 كلاي تاري بوغاتشا 163 بمخان قداماي كلاي سالساي نزا جرين جيرزي نابزا مدرخ كاتو مالتيو ببيچ اماليا خمون امبس عقب بين هيلي يزمرح زلو ببيچ اماليا خلاي تيري بوغاتشا سالساي ايفنبول رابعي فينغارد بمخانون يمرحولو وينز مدرخ كاتو مالتيو سلازي بيني صبوق عدل ابقلا مودا تاسكي 10 منبر مچوات زغنا هاجرات ناي 2025 اي مين كتماتات كنرينا منبر مچوات زغنا بمنصر نابرا بحفشان دق سبات مالتيو ناي جبن كرخالي بناي سراح دقيقه تعبيلو خالق اذا مسلو نغرات اتن زمچا هاجرات تبايلن تسريعنا الله ناي 2025 مالتيو كابزين كاني اينوت كتماتات الله خنرينا ابزن كتماتات تنبرو نحرال لكم كاني علنا لكم صحفوا كتماكم تقيسكم مالديو سلازي ابزح جوانا ب 2025 كتنبرا متشتي زغونت كتما قصر حاله تسريع زلا كوبنهاجن دنمارك دنمارك كوبنهاجن تنبرو نحرال لكم علنا ولو ابزا ختما دي ازنبر وي ابزا ختما دي بحفشه اتازمچت كتما خوينا الله 2025 مالتيو قصر خلته فيينا اوستريا تسريع على قصر 3 زوريك سويسرلاند قصر 4 ملبورن استراليا قطر 5 جنيفا سويسرلاند خلاي غزي اتي الله سلازي بحفشه اب سويسرلاند تنبرو زلكم كاني اب تزمچ بوتا يخم تنبرو زلكم مالتي كلتا ختماتات اوريدي اتينا الله تنعبيت ختماتات كاتين تنعبيت ختماتات كاسل زغنا قطر 6 سيدني استراليا خلاي غزي اتاتو زلا قطر 7 اوساكا جابان قطر 8 اوكلاند نيوزيلاند قطر 9 ادلايد استراليا مبل سالساي غزي اتاتو الله سلازي اب استراليا تنبرو زلخمون اب مچو كتماتاتيكم تنبرو زلخم مالتي غاب عالم تزمچ كتماتاتي مالتي سلسه اندحراتيا بهاجر درجاون اب قدمي تسرع على مالتي سلازي قطر 10 كاب سمين امريكان مجمريا حنت هاجرات يلا توب 10 فانكوفر كندا مالتي سمين امريكا بزحات هاجرات يختصبغن ببزحات كتماتات يختصب حنتلا فانكوفر تريات يلا كندا مالتي سلازي يابزن مچات كتماتات تنبرو سبات اندحرال ليهم علنا لكم صحفوا كتماتاتكم تقيسكم سزغا سينو ما عندي فيديو زمسلني رخصه بزغصل مدب سلام